ሰላም ከመይ ትኾኑ ዝተፈተኹም ተኸታተልቲ ሲኤምኤክስ ራሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና ሰናይ ምክትታል ትማል ማሲኡ ንሜዳ ዝኣተዋ ዝሓለፈ ብጀርመን ብገፊሕ ዝተሰዓረ ስኮትላንድ ኣንጻር ሃንጋሪ 3-1 ዝረትዐ ስዊዘርላንድ ዘካየድኦ ጸወታ እዩ። ስኮትላንድ ኣብ ጸወታ ስዕረት ምስ ተመዝግብ ዝለዓለ ናይ ምግላፍ ተኽእሎ ዘትሕዛ ጸወታ ብምንባሩ ንጸወታ ብልዑል ዕቱብነት እያ ጀሚራ። ኣብ 13 ደቂቕ ናይ ጸወታ ስዊዘርላንድ ዝረኸበታ ናይ ማእዝን ቅላዕ ስኮት ማክቶሚናይ ካብ ልዳቱ ድሕሪ ምርሓቁ ብመልሲ መጥቃዕቲ ንልዳት ስዊዘርላንድ ዝወረደት ስኮትላንድ ተጻዋታይ ማን ዩናይትድ ማክቶሚናይ ብጸጋማይ ክንፊ ካብ ካሉ ማግረገር ዝተዓጸፈትሉ ኩዕሶ ናብ ልዳት ፈተነ ኣብ ዘካየደሉ ካብ ተኸላኻሊ ስዊዘርላንድ ፋቢያን ሻር ተጋጫ ኣንፈታ ብምቕያር ንሓላው ልዳት ያን ሶመር ኣጋግያ ናብ ልዳት ብምዕላባ ስኮትላንድ 1-0 ክትመርሕ እንከላ መርሒነታ ግን 13 ደቂቕ ጥራዩ ዕምሪ ነይርዎ። ተኸላኸልቲ ስኮትላንድ ኩዕሶ ኣብ ዝቀባበሉ ዝነበሩ ግዜ ተኸላኻሊ ራስትሎን እንድሕሪት ዘቐበለ ኩዕሶ ምኩር ስዊዘርላንዳዊ ዘድራን ሻኪር ንምውፃእ ሓላውላ ስኮትላንድ መዝሚዙ ብልጽቲ ሸቶ ብምምዝጋብ ንስዊዘርላንድ ብምምዕራርዩ ጸወታ ንዕረፍቲ 1-1 ምርሑ። ድሕሪ ዕረፍቲ ብወገን ክልቲአን ሃገራት ብሉፅ ጸወታ ዝተረኣየሉ እብረዩ ነይሩ። ስኮትላንድ ብዙሕ ግዜ ንልዳት ስዊዘርላንድ ብምኩሕኳሕ ናይ ማእዝን ቅላዕ ክትረክብ ክኢላ ናብ ሸቶ ኣብ ምልዋጥ ግን ዕውቲ ነበረትን። ኣብ መበል 83 ደቂቕ ኣጥቃዕ ስዊዝ ኢምቦሎ ኣብ ካብ ተኸላኸልቲ ስኮትላንድ ሞሊቑ ዘቑፅራ ሸቶ ካብ ጸወታ ወፃእ ብምንባሩ ክትጸድቕ ኣይከኣለትን። ምዱብ ግዜ ኣኺሉ ዝጠፍአ ግዜ ንምትካእ 4 ተወሰኽቲ ደቓይቕ ተወሲኹ። ዝተወሰኸ ሸቶ ብዘይምባሩ ማእከላይ ደኛ መዛዘሚ ፊጽካ ብምራም ነቲ ብሉፅን ዓይንኻ ዘይኽድን ጸወታን ዛዚምዎ። ሎሚ ብሰዓታት ለይቲ ዝጅመር ውድድር ኮፓ ኣሜሪካ ሓለቓ ጋንታ ኣርጀንቲና ሊዮነል ሜሲ 71 ዓመት ዕድመ ዝገበረ ክብረ ወሰን ከመዓራር እዩ። ኣብ ኣትላንታ ሰዓት 3 ለይቲ ብኣቆጻጸረ ሃገርና ዝጅምር ኮፓ ኣሜሪካ ብግጥም ሃገራውያን ጋንታታት ኣርጀንቲናን ካናዳን እዩ መጋረጁኡ ክግንጸል። ኮፓ ኣሜሪካ ሎሚ ዓመት ንመበል 48 ጊዜ እዩ ክካየድ። ሜሲ ሎም ለይቲ ዘካየዶ ግጥም መበል 35 ናይ ኮፓ ኣሜሪካ ጸወትኡ ዘካይድ ኮይኑ ኣብዚ ውድድር ዝበዝሐ ግዜ ዝተሰለፈ ተጻዋታይ ሓላው ውልዳት ቺለ ነበር ሰርጂዮ ሊቪንግስቶን ኮይኑ 34 ግዜ ብምስላፍ ካብ 1953 ክሳብ ሕጂ ዝሓዞ ክብረ ወሰን ምስ ሊዮነል ሜሲ ተመዓራሪዩ ጸንሐ ኮይኑ ሜሲ ነዚ ክብሪ ብስሙ ክጽሕፎ እዩ። ሊቪንግስቶን ንልዳት ቺለ ኣብ 7 ውድድራት ኮፓ ኣሜሪካ ብምስላፍ ዩ 34 ጸወታታት ወኪሉ። ሜሲ ቀዳማይ ኮፓ ኣሜሪካ ጸወቱ ኣብ 28 ሰነ 2007 ዘካየደ ኮይኑ ኣብቲ እዋን ክሳብ ፍጻሜ ዝበጽሑ ውድድራት ኣብ መወዳእታ ብብራዚል 3-0 ተረቲዑ ንጽዋዕ ኮፓ ኣሜሪካ ከማዕዱ ተገዲዱ ነይሩ። ብተወሳኺ ኣብ ውድድራት ኮፓ ኣሜሪካ ሜሲ 13 ሸቶን 17 ቀረብን ዘበርከተ ኮይኑ ናይ ኩሉ ግዜ ዝበለጸ ኣመዝጋቢ ሸቶ ዝውድድር ንምዃን ብ4 ሸቶ ይድሕር። ንውድድር ኮፓ ኣሜሪካ 17 ሸቶታት ብምዝጋብ ዝመርሕዎ ዘለዉ ተጻወቲ ብራዚላዊ ዚዚኒዮን ኖርቤርቶ መንደዝን እዮም። ኣብዚ ዝርዝር ኣብ ምጽዋዕ ዝርከቡ ንሜሲ ዝመርሑ ተጻወቲ ኤድዋርዶ ቫርጋስን ፓብሎ ጌሮን ኮይኖም ነብሲ ወከፎም 14 ሸቶ ብምዝጋብ ነዚ ክብሪ ዘቋምቱ ዘለዉ ተጻወቲ እዮም። ንኢንዞ ማሬስካ ዝተከኣ ሰልጣኒ ኣብ ምላይ ጸንሐት ሌስተር ሲቲን ስቲቭ ኩፐር ብምቁጣር ኣፍሊጣ። ኣቐዲማ ምስ ግርሃም ፖተር ኣብ ዝርርብ ጸንሐት ሌስተር ሲቲ ምስዚ እንግሊዛዊ ኣብ ስምምዕ ክትበጽሕ ከም ዘይከኣለ ዝፍለጥ ኮይኑ ምስቲ ስቲቭ ኩፐር ድሕሪ ዝገበረቶ ዝርርብ ኣብ ስምምዕ ድሕሪ ምብጻሕያ ዕላወ ጌራቶ። ወዲ 44 ዓመት ስቲቭ ኩፐር ምስ ሌስተር ሲቲ ኣብ ኪንግ ፓወር ን3 ዓመታት ዘጽንሖ ውዕል እዩ ከቲሙ ዘሎ። ስቲቭ ኩፐር ኖቲንግሃም ፎሬስት ኣብ ፕሪምየር ሊግ ክሕልፋ ዝኽኣለ ሰልጣኒ ኮይኑ ኣብ ፕሪምየር ሊግ እኹል ተመክሮ ዘለዎ ሰልጣኒ እዩ። ኩፐር ድሕሪ ዝስምዕ ንሌስተር ከሰልጥን ብምኽኣለይ ሕጉሴ ታሪኽ ዘለዋ ብልጽቲ ክለብ እያ ብሉጻት ደገፍቲ እውን ትውንን ጋንታ እያ ክብል ገሊጹ። ሌስተር ሲቲ ቀዳማይ ጸወታ ምስ ናይ አንጀ ፖስቴኮግሉ ቶተንሃም ተካይዶ ጸወታ ይጽበይ ኣሎ። እንግሊዛዊት ክለብ ማን ዩናይትድ ኣጥቃዓይ ማሶን ግሪንውድ ንምሻጥ ኣብ ጥርጽ በዚሓትሉ ኣብ ዘላ እዋን 30 ሚልዮን ዩሮ ትከፍል ክለብ ክትሸጠላ ተደልያ ትርከብ። ኢታልያዊት ክለብ ላዚዮ ኣብ ልዕሊ ግሪንውድ ልዑል ተገዳስነት ኣርኣያ ዘላ ክለብ ኮይና መቀናቕንታ ዴቭ እውን ንግሪንውድ ንምውናን ልዑል ድላይ ኣለዋ። ዝሓለፈ ዓመት ምስ ጌታፈ ብልቓሕ ብልጽቲ ዓመት ስፖርት ዘሕለፈ ግሪንውድ ኣብ ጌታፈ ንምጽናሐይ ድልው ዘሎ ኮይኑ ጌታፈን ማን ዩናይትድን ዝሓተቶ ዋጋ ክትደፍር ብዘይ ምኽኣላ ብልቓሕ ተወሳኺ 1 ዓመት ክተጽንሖ ኣብ ዝሓተተሉ እዋን ማን ዩናይትድ ተቐባልነት ኣይረኸበን።
ላዚዮ ንግሪንውድ ንምፍራም ነቲ ማን ዩናይትድ ዝሓተተቶ ክፍሊት ክትከፍል ቅርብትያ ዘላ ናፖሊን ጁቬንቱስን ተመሳሳሊ ድላይ ኣብ ልዕሊ ግሪንውድ ዘርኣያ ክለባት እየን ግሪንውድ ምስ ማን ዩናይትድ ዘለዋ ውዕል ኣብ ክራማት 2025 ዘብቅዐ ብምዃኑ ማን ዩናይትድ ኣብዚ ክራማት ምስ ዘይትሸጦ ዝመጽእ ክራማት ውዕሉ ወዲኡ ካብታ ክለብ ክፋኖ እዩ ዝሓለፈ ክራማት ግሪንውድ ናብ ጌታፈ ድሕሪ ምስጋሩ ላዚዮ ንምስጋሩ ዘበገሰቶ መስርሕ ብማን ዩናይትድ ድሕሪ ምንጻጉ ደጊማ ኣብ መስርሑ ኣትያ ትርከብ ማን ዩናይትድ ኣብዚ ክራማት ካብ ክትሸጦም ተቀሪባቶም ዘላ ተጻወቲ ጃዶን ሳንቾን ማሶን ግሪንውድን እቶም ልዑል ወጻኢታት ክትረኽበሎም ተተስፍያትሎም ዘላ ተጻወትን እዮም ሃገራዊት ጋንታ እንግሊዝ ኣብ ፈላም ናይ ዋንጫ ኤውሮጳ ናይ ምድባ ጸወታ ኣብ ልዕሊ ሃገራዊት ጋንታ ሰርቢያ ዓወት ኣብ ዘመዝገበትሉ ሓደ ደጋፊ ናይታ ሃገራዊት ጋንታ ድቃስ ወሲዱ ኣብ ስታዲየም ብምሕዳሩ መስሓቅ ማዕክናት ዜና ዓለም ኮይኑ ግጥም ሃገራውያን ጋንታታት እንግሊዝን ሰርቢያን ሰንበት ምሸት እዩ ነይሩ እዚ ደጋፊ ድማ ሶኒ ወጋሕታዩ ኣብ ዕጹውን ሰብ ዘይብሉን ስታዲየም ክለብ ሻልክ 04 ተበራቢሩ ሃገራዊት ጋንታ እንግሊዝ ኣብዚ ግጥም በርሚንግሃም ኣብ መበል 13 ደቂቕ ብዘመዝገባ ሾቶ 1-0 ተዓዊታ ወፅያ እዚ ደጋፊ ነዚ ፈላማ ዓወታ ውሽጢ ስታዲየም ክጽምብሎ ድሕሪ ምውዓል እዩ ድቃት ጸቂጥዎ ኣብ ዝነበሮ ሓዲሩ ንሱ ምስ ተበራበረ ብቕጽበት ኣብቲ ጥራዩ ዝነበረ ስታዲየም ተሳኢሉ ኣብ ማሕበራዊ መራኸቢታት ክጽዕነዩ ተራዩ እቲ ዝዘርግሖ ስእልን ሓበሬታን ኣብ ማሕበራዊ መራኸቢታት ሚልዮናት ሰባት ምስ ተዓዘብዎ ከዓ ብዙሓት ወገናት ጥቡቕ ሓለዋ ኣብ ዝነበሮ ስታዲየም ከመይ ኣቢሉ ክሓድር ከም ዝኽኣለ ክግረሙ ክኢሎም ኣለው እቲ ደጋፊ ሰዓት 4 ወጋሕታ ክበራበር ከሎ ብኣሰሓይታ ስታዲየም ሻልክ ከርዲዱ ከም ዘለዩ ኣብቲ ዝሰደዶ መልእኽቲ ገሊጹ ኩነታት ኣየር ናይቲ ስታዲየም 14 ዲግሪ ሴንቲግሬድ ኣብ ዝነበረሉ እዚ ቆቢዕ ዝነበሮ ጎልፎ ገይሩ ዝነበረ ደቃሲ ደጋፊ ብቑሪ ዘማርር ዘሎ ንሱ ኣብ ማሕበራዊ መራኸቢታት ዝሰዶ ቪድዮ 62,000 ዝሕዝ ስታዲየም ሻልክ ጥር ዝብል ሰብኣይ ነብሮን መብራህቲ ናይቲ ስታዲየም ከይጠፍአ ምሕዳሩ ግን ዕድለኛ እዩ ድሕሪ ዝኾነ ግጥም ኣኽበርቲ ጸጥታ ስታዲየማት ሙሉእ ብሙሉእ እዮም ዝኸልዎ እዚ ደጋፊ ብኸመይ ከም ዘይተረኽበን መብራህቲ ስታዲየም ሻልክ 04 ክሳብ ሰዓት 4 ወጋሕታ ንምንታይ ዘይጠፍአን ግን ንብዙሓት ኣገሪሙሎ ብመሰረት ገለ ምንጭታት ዝህቦ ዘለዉ ሓበሬታታት ደጋፊ ብብዝሒ ዘለዎ ቢራ ሰትዩ ነይሩ እዩ ናይ ቅድም ተጻዋታይ እንግሊዛዊት ክለብ ማንቸስተር ሲቲ ሰርጂዮ አጉዌሮ ናብ ጸወታ ኩዕሶ እግሪ ዝምለሰሉ ግዜ ከም ዝተቃረበ ፍሊጡ ይኹን እምበር እዚ ኣርጀንቲናዊ ከም ተጻዋታይ ዘይኮነ ከም ወናኒ ክለብ ኮይኑ እዩ ናብ ጸወታ ኩዕሶ እግሪ ክምለስ ነቲ ክለብ ክዕድግ ተቃሪቡ ከም ዘሎ ግን ምስጢሩ ሒዝዎ ዘሎ ወዲ 36 ዓመት ሰርጂዮ አጉዌሮ በሰንኪ ሕማም ልቢ ካብ ጸወታ ኩዕሶ እግሪ ከም ዝተኣለያ ይርስዓን አጉዌሮ ምስ ወዲ ሃገሩ ሊዮኔል ሜሲ ብምዃን ክሩ ስፖርት ዝተባህለት ናይ ኤሌክትሮኒክ ስፖርት ወናኒ ከም ዝኾነ እውን ይፍለጥ ንሱ ዝበዝሐ ግዚኡ ኣብታ ሊዮኔል ሜሲ ዝቕመጠላ ሚያሚ ዝሕልፎ ብምዃኑ ምስ ሜሲ ብምዃን ናይ ኤልኤስ ክለብ ክውንን ከም ዝኽእል እዩ ብሰፊሑ ዝንገር ዝሓለፈ ወርሒ አጉዌሮ ኣብ ሰሜን ካሮሊና 7-7 ኣብ ዝወፀት ጸወታ ኩዕሶ እግሪ ማልያ ማንቸስተር ሲቲ ወዲኡ ክጻወት ተራእዩ ኣቦ ሓደ ቆልዓ ዝኾነን ካብ ሓድሽ መጻምቲ ሶፊያ ካልዘይቲ ከዓ ኣብ ቀረባ ግዜ ካልኣይ ቆልዓ ክወልድ ሃንቆ ዝብል ዘሎ አጉዌሮ ኣብ ወርሒ ታሕሳስ ናይ 2021 እዩ እናበኸየ ካብ ጸወታ ኩዕሶ እግሪ ብወግዕ ከም ዝተፋነወ ፍሊጡ ንሱ ኣብ ጥቅምቲ ናይ 2021 ኣንጻር ክለብ ኣልበስ ኣብ ዝጻወተሉ ዝነበረ ግዜ ናይ ምስትንፋስ ጸገም ዕውልውል ምባልን ክስምዖ ብምኽኣሉ ናብ ሆስፒታል ክኸይድ ተገዲዱ ብዝተገበረሉ ምርመራ ድማ ናይ ልቢ ጸገም ከም ዘጋጠሞ ክፍለጥ ክኢሉ አጉዌሮ ኣብ ማንቸስተር ሲቲ ማልያ እታ ጋንታ ወዲኡ ዝበዝሐ ሾቶታት ዘመዝገበ ተጻዋታይ ድሕሪ ምዃኑ እዩ ናብ ባርሴሎና ተጸምቢሩ ንሱ ምስ 7 ግዜ ተዓዋቲ ባሎን ዲኦር ዝኾነ ሊዮኔል ሜሲ ክጽምበር ብምድላይ ብዝወሓደ ደሞዝ ክጻወት እዩ ናብ ኑ ካምፕ ኣምሪሑ ይኹን እምበር ከምቲ ዝሓሰቦ ክኾነሉ ይከኣለን ኣብ ጎኒ ሜሲ ኮይኑ 5 ጸወታታት ጥራይ ድሕሪ ምካየድ እዩ ሜሲ ገዲፍዎ ናብ ፒኤስጂ ተጸምቢሩ ክሪስታል ፓላስ ብክለባት ቸልሲን ባየር ሙኒክን ዝህደን ዘሎ ናይ ክፍት ቃዓይ ፈረንሳዊ ሚካኤል ኦሊስ ሓድሽ ውዕል ቀሪባትሉ ቸልሲ ኣብ ልዕሊ ኦሊስ ልዑል ህግዳስነት ኣብ ዘርኣያ ክለባት ኣብ ቅድሚት ስራዕ ኮይና ምስ ፓላስ ኣብ ምስጋር ዝወሓለ ተጻዋታይ ዝርርብ ድሕሪ ምክያዳን ካብ ፓላስ ብዝረኸበቶ ፍቓድ ምስ ወከልቲ ተጻዋታይ ዝርርብ ተካይዳላ ዝሓለፈ ክራማት እውን ቸልሲን ኦሊስን ርክባት ኣካይዶም ብምንባሮም ቸልሲ ንፓላስ ዝተመነቶ 35 ሚልዮን ፓውንድ ኣብ ምኽፋል ምስ ቀረበት ኦሊስ ምስ ፓላስ ዘጽንሖ ውዕል ብምውሳኽ ኣብ ሹርለስት ስታዲየም ክጸንሕ ምውሳኑ ይዝከር ኣብዚ ክራማት ኣብ ውዕል ኦሊስ ተቐሚጡ ዝርከብ መልቀቂ ዋጋ 60 ሚልዮን ፓውንድ እዩ ብዘይካ ቸልሲ ንወኪል ኦሊስ ኣብ ዘዘራረባ ክለባት ኒውካስልን ባየር ሙኒክን ኮይነን ኦሊስ ናብ ቸልሲ ንምስጋር ልዑል ድላይ ከም ዘለዎ ቀረብቱ ይመስክሩ ቸልሲ ንመልቀቂ ዋጋ ኦሊስ ቅድሚ ምክፋል ከም ኣማራጺ ብተጻወቲ ክትቀይሮ ድለያ ዘለዋ ኮይና ንኖኒ ማድወክ ወይ
ራሂም ስተርሊን ኣብዚ መስርዕ ከተእትዎ ይድለያ ኣለዋ ተወሰኽቲ ሓጸርቲ ዋናዊ ዜናታት ክልተ ግዜ ጽዋዕ ፕሪምየር ሊግ እንግሊዝ ካብ ምዕታር ብማንቸስተር ሲቲ ዝተዓንቀጸት ኣርሰናል ኣብዚ ክራማት ኣብ ዝግበር ዘሎ መስርሕ ምስጋር ተጻወቲ ኤውሮጳ ንኣካፋፋሊ ኤቨርተን ኣማዶ ኦናና ንምፍራም ኣብ ዝግበር ዘሎ ቅልስ የማናይ ኢድ ሒዛ እዚ ተጻዋታይ ኣብዚ ክራማት ካብ ጎዲሰን ፓርክ ክወፅእ ምዃኑ ብሰፊሕ ክንገረሉ ጸኒሑ ማንቸስተር ዩናይትድ ናብ ኦልድ ትራፎርድ ከተምጽኦ ምዃና ይግለጽ እኳ እንተነበረ ኣብዚ እዋን ኣርሰናልያ ነዚ ቤልጂማዊ ተጻዋታይ ክትውዳእሉ ቀሪባ ዘላ ክለባት ስዑድ ዓረብ ንተኸላኻላይ ሊቨርፑል ቫን ዳይክ ንምፍራም ተገዳስነት ከም ዘሕደራ ዴይሊ ሜይል ኣፍሊጡ እቲ ተጻዋታይ ምስ ሊቨርፑል ዘሎ ውዕል ኣብ 2025 እዩ ዘበቅዕ ሓድሽ ውዕል ንምፍራም ክግበር ጸንሐ ዝርርብ ደው ከም ዝበለ ኣብ ዝግለጸሉ ዘሎ ግዜያ ከዓ ንክርስቲያኖ ሮናልዶ ሒዛ ዘላ ኣልነስር ክትውነቱ ጓየ ዘላ ኣልነስር ምስ ኣሜሪካ ላፖርት ተገላጫ ብምህላውያ ናይ ማእከል ተኸላኻላይ ተናዲ ዘላ ማንቸስተር ዩናይትድ ነቲ ብውልቂ ምስ ኢንተር ሚላን ሳሚዑ ዘሎ ሓላ ውልዳት ጆናኣ ጆሰፍ ማርቲነዝ ጨዋያ ናብ ኦልድ ትራፎርድ ከተምጽኦ ተሓስብ ከም ዘላ ተገሊጹ ኢንተር ሚላን ዋላ እኳ ምስ ተሓላ ውልዳት እንተሰማመዐት ምስ ጀኖኣ ግን ብዛዕባ ክፍሊት መስርሕ ምስጋሩ ኣይተዘራረበትን ዘላ ዓበይቲ እንግሊዛውያን ክለባት ማንቸስተር ዩናይትድ ሊቨርፑል ቶተንሃም ንእንግሊዛዊ ተኸላኻላይ ክሪስታል ፓላስ ማርክ ጉሂ ኣብዚ ክራማት ንምውናን ላዕልን ታሕትን ይብላ ከም ዘለዋ ተገሊጹ ፓላስ ነዚ ውዕል ክውድእ 2 ዓመት ተሪፎ ዘሎ ተጻዋታይ ከተጽንሖ እያ ትደሊ ዘላ ኣብዚ ክራማት ናይ ክንፊ ተጻዋታይ ንምፍራም ትጓየ ዘላ ኢጣልያዊት ክለብ ጁቬንትስ ኣብ ልዕሊ ሜሰን ግሪንውድ ዝነበራ ተገዳስነት ገዲፋ ንኻልእ ተጻዋታይ ማንቸስተር ዩናይትድ ጃዶን ሳንቾ ክትውንኖ ትሰርሕ ከም ዘላ ጋዜጣ ዘሰና ኣፍሊጣ ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን